ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 19 ሰነ ንፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዝና ቀሪብና ኣለና። ምክትታልኩም ብኽብሪ ዝዕድም ኻልድ መሓመድ ብርሃን ብቐንዲ ነጥብታቱ ክፍልም። ኣብ ዞባ ሰሜናዊ ቀይሕ ባሕሪ ንልዕሊ 10,000 ስድራ ስውኣት ልዕሊ 340 ሚልዮን ናቕፋ ደበስ ተኸፊሉ። ኣብ ከተማ ኣስመራ መዓስከር ደንደን ዝርከቡ ተኣለይቲ ስንኩላን ሰማእታቶም ብሓበን ዘኪሮም። ማሕበራት ተጋደልትን ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎትን መደባት ዝኽሪ ሓበን ኣካይዶም። ኣብ ህንዲ ምስ ማዕበላዊ ዋዒ ብዝተኣሳሰር ምኽንያት ልዕሊ 100 ሰባት ከም ዝሞቱ ተገሊጹ። ኢራንን ኡዝበኪስታንን ኣብ ዝተፈላለየ ጽላታት ዘተኮረ 10 ስምምዓት ከም ዝኸተማ ኣፍሊጠን። እስራኤል ኣብ ምዕራባዊ ገማግም ልዕሊ 4500 ሓደስቲ ኣባይቲ ክትሃንጽ ወሲና። ዝርዝር ዜና። ኣብ ዞባ ሰሜናዊ ቀይሕ ባሕሪ ካብ 2004 ጀሚሩ ንልዕሊ 10,000 ስድራ ስውኣት ልዕሊ 340 ሚልዮን ናቕፋ ደበስ ተኸፊሉ። ወኪል ኤሪና ኢብራሂም ዑመር ብመልክዕ ጸብጻብ ንዘዳለዎ ትሕዝቶ ዮናስ ኣብርሃም። ኣብ ዞባ ሰሜናዊ ቀይሕ ባሕሪ ኣብ ዝሓለፈ ዓመታት ልዕሊ 340 ሚልዮን ናቕፋ ደበስ ንስድራ ስውኣት ከም ተኸፍለ ወኪል ጨንፈር ሚኒስትሪ ዕዮን ማሕበራዊ ድሕነትን ኣቶ እስማዒል ዑስማን ሓቢሩ። እቲ ዝተጠቕሰ መጠን ገንዘብ ካብ 2004 ጀሚሩ ንልዕሊ 10,000 ስድራ ስውኣት ከም ተኸፍለ ድማ ኣብሪሁ። ኣብ ውሽጥን ወጻእን ዝነብሩ ኤርትራውያን ብወገኖም፣ ምንባይ ስድራ ስውኣት ንመንግስቲ ጥራይ ዝግደፍ ዕማም ከም ዘይኮነ ተገንዚቦም፣ ብዝወሰድዎ ተበግሶታት ንልዕሊ 1,000 ስድራ ስውኣት 10 ሚልዮን ናቕፋ ከም ዝለኣኹ እውን ገሊጾም። ደበስ ካብ 2004 ብመሰረት ኣዋጅ 131 ዝጀመረ፣ ክሳብ ዛ ሕጂ ኣስታት 328 ሚልዮን ደበስ ተኸፊሉ ኣሎ። ከምኡ እውን ግዱሳት ኤርትራውያን ኣብ ደገን ኣብ ውሽጥን ዝቕመጡ ንስድራ ቤት ስውኣት ንምሕጋዝ ዝወስድዎ ተበግሶ ድማ ብመንገዲ ኢንሹራንስ ዝኽፈል ደገፍ ኣስታት 10 ሚልዮን ዝኸውን ተኸፊሉ ኣሎ። ብምቕጻል ድማ ብዞባና ካብ 2019 ጀሚሩ ብውዳቤታት ንኡስ ጨናፍር ህግደፍ ዝጀመረ፣ ኣብዚ ዞባ ኣስታት 3 ሚልዮን ናቕፋ ተኸፊሉ ኣሎ ማለት እዩ። ካልእ እውን ዝተፈላለየ ደገፋት ይግበር እዩ። እዚ እንታይ እዩ? እቲ ስሩዕ ንብሎ ዘለና እንተዘይኮይኑ ብዝተፈላለየ ኣጋጣሚታት ዝተፈላለየ ደገፋት ይግበር እዩ ኣብ ነፍሲ ወከፍ ንኡሳን ዞባታት። ጸሓፊ ህግደፍ ዞባ ሰሜናዊ ቀይሕ ባሕሪ ኣቶ ረዘነ ኣዶናይ ብወገኑ፣ ጎኒ ጎኒ እቲ ንስድራ ስውኣት ንምድጋፍ ብህዝብን መንግስትን ዝግበር ደገፍ፣ ውዳቤ ሰራሕተኛታት መንግስቲ እውን ካብ 2019 ጀሚሩ ንስድራ ስውኣት ናይ ምእላይን ምሕጋዝን ተበግሶታት ክወስድ ምጽንሑን ብዝለዓለ ይቕጽሎ ከም ዘሎን ብምሕባር፣ ኣብዚ ዓመት እዚ ን150 ስድራ ስውኣት ኣስታት 1 ሚልዮን ናቕፋ ሓገዝ ከም ተመቓርሐ ኣነጺሩ። ን150 ስድራ ቤት፣ ኣብ ምሉእ ዞባ ዘሎ ሰራሕተኛታት ናይ መንግስቲ ዝተዋጽአ፣ ኣስታት 1 ሚልዮን ምኽፋል ተጀሚሩ ኣሎ። እዚ ቀጻሊ ዝጸንሐ እዩ። ብዘይካ እዚ እውን፣ ንስድራ ስውኣት ዝግበር ካልእ ጉልበታዊ ደገፋት ኣብ ቦትኡ እዩ ዘሎ። ኩሉ ግዜ ጉልበታዊ ደገፋት ገለ ክግበር ጸኒሑ እዩ። ብፍላይ ናይ ለብዘበን ከም ኣብነት ገለ ክጥቀስ ዝከኣል እንተ ደኣ ሃልዩ፣ ኣብ ንኡስ ዞባ ጊንዳዕ፣ ኣብ ከተማ ጊንዳዕ ንሰለስተ ስድራ ስውኣት ኣባይቲ ተሃኒጹሎም ኣሎ። ብዘይካቲ ገንዘባዊ ደገፍ፣ ኣብ ገለ ትካላት ዕድላት ሽቕለትን ሕክምናዊ ኣገልግሎትን ንኽረኽቡ ባይታ ከም ተፈጥረ እውን ብምጥቃስ፣ ሰብ ትካላት ተርኦም ከዕዝዙ ምእንቲ መደብ ከም ዘሎ ኣሚቱ። ኣብ ከተማ ኣስመራ መዓስከር ደንደን ዝርከቡ ተኣለይቲ ስንኩላን ብምኽንያት 20 ሰነ መዓልቲ ሰማእታት ኤርትራ ትማል 18 ሰነ ናይ ዝኽሪ መደብ ኣካይዶም። እቲ መደብ ጉጅለ ቀያሕቲ ዕምባባ ህጻናት መዓስከር ደንደንን ገዳይም ስነ ጥበበኛታትን ብዘቕረብዎ ባህላውን ስነ ጥበባውን መሰናድኦታት ዝተሰነየ ነይሩ። ኣብቲ ኣብ ሰዓታት ድሕሪ ቀትሪ ዝተኻየደ ናይ ዝኽሪ መደብ ነበርቲ ማዓስከር ደንደን ነፍሲ ወከፎም ሽምዓ ብምውላዕ ተሳቲፎም። ኣብ ሰዓታት ቅድሚ ቀትሪ ድማ ነበርቲ ማዓስከር ደንደን ኣብ መመብር ናይቶም ሓርበኛታት ስንኩላን ኩናት ወፈራ ጽሬት ከም ዘካየዱ ወኪል ኤሪና ሓቢሩ። ማሕበራት ተጋደልትን ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎትን ብምኽንያት ዝኽሪ 20 ሰነ ሰማእታቶም ንምዝካር ኣብ ዝወደብዎ መደባት ኣግራብ ምትካልን ምኹስኳስን ከምኡውን ስነ ጥበባዊ መሰናዶታት ኣካይዶም። ወከልቲ ኤሪና ናዝሬት በይንን ዳንኤል ወልዱን ዘዳለዎ ጸብጻብ ኣርሴማ ኣስመሮ ከተቕርቦ እያ። ማሕበራት ተጋደልትን ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎትን ብምኽንያት ዝኽሪ 20 ሰነ መዓልቲ ሰማእታት ኤርትራ ትማሊ 18 ሰነ ኣብ ማይ ድምነት መደባት ዝኽሪ ሓበን ኣካይዶም። ኣባላት ኩለን ማሕበራት ምትሕግጋዝ ተጋደልቲ ነበር ካብ ቤት ገርጊስ ክሳብ ማይ ድምነት ናይ እግሪ ጉዕዞ ድሕሪ ምክያድ ኣብ ዝሓለፈ ዓመታት ንዝተኸልዎ ኣግራብ ኮስኪሶም። ኣብቲ ኣጋጣሚ ሚኒስተራት ዝተሳተፍዎ መደብ ምትካል ፈልስታት ኣግራብ እውን ተኻይዱ። እቲ ንኣስታት 3 ሰዓታት ዝቐጸለ መደብ ንትርጉም መስዋእትነትን ዝኽሪ 20 ሰነን ብዘንጸባርቕ ስነ ጥበባዊ መሰናድኦታት ዝተሰነየ ነይሩ። ዝያዳ ስጥመት ንዝያዳ ጽንዓት ክረኽቡና መጺኦም ምሩጻት ገንሸላት፣ ክበጽሑና መጺኦም ናይ ቃልሲ ኣርካናት፣ እልል በላ ኣዴታት ዘምሩሎም ህጻናት። ጸባ ድል ናይ ቃልሲ ሃይከላት፣ ንቀበሎም ወጺና ኣብቲ ቅርዓት፣ ደብሉሎም ኣጉባዝ ዕምባባ ንጸጋ ወራዙት። ኣባላት ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎት ብወገኖም ክሳብ ማይ ድምነት ናይ እግሪ ጉዕዞ ድሕሪ ምክያድ ብስነ ጥበባዊ መሰናድኦ ንሰማእታቶም ብሓበን ዘኪሮም። ሓለቓ ጠቕላሊ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደ ዮሃንስ ኣብ ዘስምዖ ቃል፣ እዚ ብምኽንያት ዝኽሪ መዓልቲ ሰማእታት ዝተወደበ መደብ መርኣያ ድልውነት መንእሰያት ንትግባረ ሕድሪ ስውኣት ምዃኑ ብምግላጽ፣ ኣባላት ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎት ኣብ ከባቢኦም ንዝርከቡ ህጻናት ኣብ ኣካዳሚያዊ ትምህርቶም ንዝገብርዎ ዘለዉ ሓገዝ ብምምጓስ፣ ኣብ መንእሰያት እውን ንቕሓት ዘበርኽ መደባት ክሰርዑ ኣዘኻኺሮም። ሚኒስተር ኣስካለ መንቆርዮስ ብወገና፣ መስዋእቲ ንስለ ሃገርን ህዝብን ከምኡውን ምትግባር ሕድሪ ሰማእታት ካብ ክብርታት ህዝቢ ኤርትራ ከም ዝኾነ ጠቒሳ፣ እዝን ካልእን ክብርታት ተዓቂቡ ንኽወራረስ ኣባላት ቀዳማይ ዙርያ ነዚ ሒዞሞ ዘለዉ ሰረት ብዝሓየለ ከም ዝቕጽልዎ ዘለዋ እምንቶ ገሊጻ። ኣብቲ ኣጋጣሚ ዝሓለፈ ዓመት ብኣባላት ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎት ካብ ዝተተኽለ ፈልስታት ኣግራብ ልዕሊ 93 ሚእታዊት ክጸድቕ እንከሎ፣ እቲ 7 ሚእታዊት ዳግማይ ተተኺሉ ኣብ ጽቡቕ ኩነታት ከም ዝርከብ ተሓቢሩ። ኣብ ክልቲኡ ኣጋጣሚታት ሚኒስተራት ዝርከብዎም ላዕለዎት ሰበ ስልጣን መንግስትን ግንባርን ተሳቲፎም ነይሮም። ብተመሳሳሊ፣ ሃገራዊ ኮንፈደሬሽን ሰራሕተኛታት ኤርትራ ብምኽንያት 20 ሰነ መዓልቲ ሰማእታት ኤርትራ ዝተፈላለየ ንጥፈታት ኣካይዱ። ብ16 ሰነ ኣብ ሰዓታት ቅድሚ ቀትሪ ልዕሊ 50 ኣባላት ማእከላይ ቤት ጽሕፈት ሃኮሰ ዝተሳተፍዎ ናይ ጽሬት ወፈራ ኣብ ቀጽሪ መቓብር ሓርበኛታት ኣስመራ ክካየድ እንከሎ፣ ኣብ ሰዓታት ድሕሪ ቀትሪ ድማ ንዝኽሪ ሰማእታት ዝተዳለወ ስነ ጥበባዊ መሰናድኦታትን ዝኽሪ ሓርበኛታትን ቀሪቡ። ኣብቲ ኣጋጣሚ ኣባላት ሃኮሰ ሓላፍነት ምእላይ 10 ስድራ ስውኣት ን2 ዓመት ብምውሳድ ነፍሲ ወከፎም ናይ ሓደ ወርሒ ደሞዙ ከወፊ ወሲኖም። ብ17 ሰነ ድማ ካብ ሽዱሽተ ዓበይቲ ትካላት ዝተዋፅኡ ልዕሊ 1000 ሰራሕተኛታት ኣብ ደንበ ዛውል ኣብ ዝተሓዝአ መሬት ዛላ ናይ ምስራሕን ጎዳጉዲ ናይ ምኹዓትን ንጥፈታት ኣሰላሲሎም። ብተመሳሳሊ ኣብ ባጽዕ ኣብ መቓብር ሓርበኛታት እምኩሉን ሲቲ ፓርክ ዕዳጋን ወፈራ ማእቶት ከም ዝተኻየደ ወኪል ኤሪና ሓቢሩ። ኣብቲ ሰራሕተኛታት መንግስቲ፣ ማሕበር ወነንቲ ታክሲን ካልኦትን ዝተሳተፍዎ ወፈራ ምጽንጻል፣ ምኹስኳስን ምስታይን ኣግራብ ከምኡውን ብውሕጅ ዝተበላሸወ መሬት ምጽጋንን ምድግዳግን ዘጠቓለለ ንጥፈታት ተዓሚሙ። ቤት ጽሕፈት ፖሊስ ዞባ ሰሜናዊ ቀይሕ ባሕሪ ንተማሃሮ ቤት ትምህርቲ ስነ ኪነት ማይ ሓባር ኣብ ምግታእ ገበናትን በደላትን ዘተኮረ ሰሚናር ብ4 ሰነ ወዲቡ። እቲ ሰሚናር ኣብ ምኽባር ሕግን ስርዓትን ኣገዳስነት ምኽባር ሕግታትን መምርሒታትን ትራፊክ ከምኡውን ተራ ሕብረተሰብ ብሓፈሻ ናይ መንእሰያት ድማ ብፍላይ ኣብ ምግታእ ገበናትን ሓደጋታትን ዘተኮረ እዩ። ሓላፊ ፖሊስ ትራፊክ ዞባ ሰሜናዊ ቀይሕ ባሕሪ ሜጀር መልኣከ ገብረ ማርያም ኣብ ዝሃቦ መግለጺ፣ መስተ ሰቲኻ መኪና ምምራሕ፣ ቀዳምነት ዘይምሃብ፣ ልዕሊ ዓቐን ጽዕነት፣ ርሕቀትካ ዘይምሕላውን ክቱር ናህርን ገለ ካብ ቀንዲ ጠንቂ ሓደጋታት ተሽከርከርቲ ከም ዝኾኑ ብምጥቃስ፣ ኣብ ዝሓለፈ ዓመት 240 ሓደጋታት ከም ዘጋጠመ፣ ከም ሳዕቤኑ ድማ ሸሞንተ ሰባት ክሞቱ እንከለዉ፣ ኣስታት 160 ከቢድን ፈኲስን መቑሰልቲ ከም ዘጋጠሞም፣ ኣብ ንብረት ድማ ናይ ኣስታት 6 ሚልዮን ናቕፋ ዕንወት ከም ዝወረደ ገሊጹ። ሓላፊ ምክልኻል ገበን ሜጀር ኣስረስ ኣሰፋው ብግዲኡ፣ ተምሃሮ ጎኒ ጎኒ ኣካዳሚያዊ ትምህርቶም ንቕሓት ሕጊ ሰሪጽዎም በደላትን ገበናትን ክከላኸሉን ኣርኣያ ሰናይ ተግባር ክኾኑን ብምዝኽኻር፣ ኣብ 2022 ብደረጃ ዞባ ካብ ዝተመዝገበ ኣስታት 4000 ገበናትን በደላትን እቲ 1857 ብፖሊስ ክጻረይ እንከሎ፣ ዝተረፈ ኣብ መስርሕ ከም ዝርከብ ብዝርዝር ኣብሪሆም። መብዛሕትኡ በደላት ትሕቲ 18 ዓመት ብዝዕድሚኦም ይፍጸም ከም ዘሎ ጠቒሱ ድማ፣ ወለዲ ኣብ ምምእዛን ደቆም ብንቕሓት ክዋስኡን ኣብ ምኹስኳስን ምውራስን ክብርታት ዓቲቦም ክዓዩን ተላብዩ። ኣዛዚ መደበር ፖሊስ ንኡስ ዞባ ጊንዳዕ ካፕቴን ኪዳነ ሃይለ ድማ፣ ፈጻሚ ገበን ካብ ዓይኒ ህዝቢ ስለ ዘይክወል፣ ሕብረተሰብ ብሓፈሻ፣ መንእሰያትን ተምሃሮን ድማ ብፍላይ ብንቕሓት ክዋስኡ ጸዊዑ። ተሳተፍቲ ዝተዋህቦም ኣስተምህሮ ንቕሓቶም ብምብራኽ ተርኦም ኣብ ምግታእ ገበናትን በደላትን ክብ ዘብል ምዃኑ ብምግላጽ፣ ምትሕብባሮም ምስ ፖሊስ ከም ዘዛይዱ ኣረጋጊጾም። ዝኸበርኩም ተዓዘብትና፣ ድሕሪ እዛ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣብ ህንዲ ኣብ ዝሓለፈ ሳልስቲ ምስ ማዕበላዊ ዋዒ ብዝተኣሳሰር ምኽንያት ልዕሊ 100 ከም ዝሞቱ ተገሊጹ። ብሰንኪ እቲ ክስተት ልዕሊ 400 ካልኦት ኣብ ሕክምና ተዓቒቦም ብምህላዎም ቁጽሪ ምዉታት ክዛይድ ከም ዝኽእል ግምታት ኣሎ። ኣብ ሰሜናዊ ክፋል ህንዲ ብሓፈሻ ክፍለ ሃገር ኡታር ፕራዴሽ ድማ ብፍላይ መጠን ዋዒ ልዕሊ 44 ዲግሪ ሰንቲግሬድ በጺሑ ከም ዘሎ እዩ ዝጥቀስ ዘሎ። እቲ ሕማቕ ኩነታት ኣየር ናብ ካልእ ከባቢታት ህንዲ ክልሕም ከም ዝኽእል ክኢላታት ሜቴዎሮሎጂ ኣሚቶም ኣለዉ። ኣብ ህንዲ ጥራይ ዘይኮነ፣ ኣብ ካልኦት ሃገራት ደቡባዊ ኤስያ እውን ተመሳሳሊ ኩነታት ኣየር ተኸሲቱ ከም ዘሎ ይጥቀስ። ኣብ ተመሳሳሊ ዜና፣ ኣብ ሜክሲኮ ተኸሲቱ ብዘሎ ብርቱዕ ዋዒ ብውሕዱ 10 ሰባት ከም ዝሞቱ ተገሊጹ። ብሰንኪ እቲ ኩነታት ኣየር፣ ሚልዮናት ሰባት ብኣሉታ ተጸልዮም ምህላዎም ዝጠቕሱ ጸብጻባት፣ እቲ ተርእዮ ኣብ ሜክሲኮ ኣብዚ ዓመት እዚ ጥራይ ንሳልሳይ ግዜኡ የጋጥም ከም ዘሎ የረድኡ። ኣብታ ሃገር መጠን ዋዒ ኣስታት 40 ዲግሪ ሰንቲግሬድ በጺሑ ከም ዘሎ ጸብጻባት ሜቴዎሮሎጂ ይጠቕሱ። ኢራንን ኡዝበኪስታንን ኣብ ዝተፈላለየ ጽላታት ዘተኮረ 10 ስምምዓት ከም ዝኸተማ ኣፍሊጠን። እቲ ስምምዓት ፕሬዚደንታት ክልቲኤን ሃገራት ትማሊ 18 ሰነ ኣብ ከተማ ቴህራን ኣብ ዘካየድዎ ርክብ እዩ ተበጺሑ። እቲ ስምምዓት ንግዳዊ፣ ሕርሻዊ፣ ጥዕናዊ፣ ቴክኖሎጂካውን ካልእን ከም ዘጠቓልል ኣብቲ ርክብ ተጠቒሱ ኣሎ። ትግባር እቲ ስምምዓት ንምርግጋጽ ተወሳኺ ናይ ላዕለዎት ሰብ መዚ ርክባት ክካየድ ምዃኑ መራሕቲ ክልቲኤን ሃገራት ኣፍሊጦም ኣለዉ። እስራኤል ኣብቲ ብውግእ ጎቢጣ ዝሓዘቶ ምዕራባዊ ገማግም ልዕሊ 4500 ሓደስቲ ኣባይቲ ክትሃንጽ ትማሊ 18 ሰነ ወሲና። መስርሕ ህንጸት እዚ ሓድሽ ሰፈራታት ኣብ ቀረባ መጻኢ ከም ዝጅምር ሰብ መዚ እታ ሃገር ኣፍሊጦም። ነቲ ስጉምቲ ዝኾነነ ፊልስጤማዊ ምንቅስቓስ ሓማስ ኣንጻር ተጻብኦታት እስራኤል ዝቐንዐ ተቓውሞታት ከም ዘሐይሎ ሓቢሩ። እስራኤል ኣብ ዝሓለፈ ሓሙሽተ ወርሒ ናይዚ ዓመት እዚ ጥራይ ኣብ ምዕራባዊ ገማግም ልዕሊ 7000 ዘይሕጋዊ ኣባይቲ ክትሃንጽ ከም ዝወሰነት እዩ ዝግለጽ ዘሎ። እቲ ውሳኔ ነቲ ኣብ ምዕራባዊ ገማግም ዝጸንሐ ወጥሪ ዝኸፍአ ኣንፈት ኣትሒዝዎ ከም ዘሎ ናይ ቀረባ ተዓዘብቲ ይሕብሩ። እስራኤል ኣብቲ ብ1967 ብውግእ ዝሓዘቶ ምዕራባዊ ገማግም ልዕሊ 700,000 ዜጋታት ኣስፊራ ከም ዘላ ጸብጻባት ይጠቕሱ። እቲ ዘይሕጋዊ ህንጸት ሓደ ካብ ቀንዲ ጠንቅታት ግጭት እስራኤልን ፊልስጤምን ኮይኑ ከም ዘሎ ይግለጽ። እዚ ከምዚ ኢሉ እንከሎ፣ ቀዳማይ ሚኒስተር በንያሚን ናታንያሁ ክገብሮ ወጢኑ ዘሎ ምትዕርራይ ክሳዕ ዘይተሰረዘ ዝጀመርዎ ናይ ተቓውሞ ሰልፍታት ከም ዘየቋርጽዎ ሰልፈኛታት እስራኤል ሓቢሮም። ንሳቶም ነዚ ዝገለጹ ትማሊ 18 ሰነ ኣብ ቴል ኣቪቭን ካልኦት ከተማታትን እስራኤል ብምውጻእ ኣብ ዘካየድዎ ንመበል 24 ሰሙን ዝቐጸለ ሰልፊ እዩ። እቶም ሰልፈኛታት እማመ ቀዳማይ ሚኒስተር ናታንያሁ ፖለቲካዊ፣ ቁጠባውን ጸጥታውን ጸገማቱ ቀሊል ከም ዘይከውን እዮም ዝገልጹ ዘለዉ። ህዝቢ ጥራይ ዘይኮነ ብርክት ዝበሉ ሰብ መዚ እስራኤል እውን ነቲ እማመ ይቃወምዎ ምህላዎም ጸብጻባት የረድኡ። ቀዳማይ ሚኒስተር ነታንያሁ ገብሮ ወጢኑ ዘሎ ምትዕርራይ ስልጣን ሓጋጊ ኣካል ምድራትን እስራኤል ኣብ ምዕራባዊ ገማግም ተሃንጾ ዘላ ዘይሕጋዊ ሰፈራታት ምስፋሕን ዘጠቓለለ እዩ። ንግዳውን ጂኦፖለቲካውን ጉዳያት ተፈሓፊሐን ዘለዋ ህዝባዊት ሪፓብሊክ ቻይናን ኣሜሪካን ትማሊ 18 ሰነ ናይ ሚኒስተራት ጉዳያት ወጻኢ ርክብ ኣካይደን። ኣብ ህዝባዊት ሪፓብሊክ ቻይና ናይ ክልተ መዓልታት ምብጻሕ ዝፈጸመ ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ምስ ቻይናዊ መዘንኡ ሚስተር ኪን ጋንግ ኣብ ከተማ ቤጂንግ ተራኺቡ ከም ዝተዘራረበ እዩ ዝግለጽ ዘሎ። ኣብቲ ርክብ ብዛዕባ ዝተበጽሐ ምርድዳእ እኳ ዝገልጽ ሓበሬታ እንተዘየለ፣ እቲ ዲፕሎማስያዊ ኣጋጣሚ ነቲ ኣብ መንጎ ክልቲኤን ሃገራት እናኸረረ ዝመጽእ ዘሎ ዘይምቅዳው ኣብ ምህዳእ እወታዊ ተራ ከም ዝህልዎ ግና ይእመት። ኣሜሪካ ኣብ ደሴት ታይዋን ትገብሮ ዘላ ቀጻሊ ምትእትታው ነቲ ክልተኣዊ ዘይምቅዳው መሊሱ የጋድዶ ከም ዘሎ ናይ ቀረባ ተዓዘብቲ ይጠቕሱ። ቅድሚ ሰለስተ ኣዋርሕ ዲፕሎማስያዊ ዝምድነአን ናብ ንቡር ዝመለሳ ስዑድያን ኢራንን ቁጠባውን ንግዳውን ዝምድነአን ከደንፍዓ ተሰማሚዐን። እቲ ስምምዕ ሚኒስተራት ጉዳያት ወጻኢ ክልቲኤን ሃገራት ብ17 ሰነ ኣብ ከተማ ቴህራን ኢራን ኣብ ዘካየድዎ ርክብ እዩ ተበጺሑ። ስዑድያን ኢራንን ኣብ ቁጠባ ጥራይ ዘይኮነ ዞባውን ኣህጉራውን ጸጥታ ንምውሓስ ብሓባር ከም ዝሰርሓ እውን ኣብቲ ርክብ ኣፍሊጠን ኣለዋ። ክልቲኤን ሃገራት ደስኪሉ ዝጸንሐ ዲፕሎማስያዊ ዝምድነአን ኣብ ዝሓለፈ ወርሒ መጋቢት ብመንጎኝነት ህዝባዊት ሪፓብሊክ ቻይና ናብ ንቡር ከም ዝመለስኦ ይፍለጥ። ዝምድነአን ናብ ንቡር ምምላሰን ንክልቲኤን ጥራይ ዘይኮነ ነቲ ዞባ ኣገዳሲ ምዃኑ ናይ ቀረባ ተዓዘብቲ ይሕብሩ። ዲፕሎማስያዊ ዝምድናታት ሃገራት ዓረብ ኣብቲ ዞባ ክግበር ንዝኽእል ግዳማዊ ምትእትታው ንምግታእ ተርኡ ቀሊል ከም ዘይከውን ይጥቀስ። ብ17 ሰነ ኣብ ምዕራባዊ ፈረንሳ 5.8 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ተኸሲቱ። በቲ ተፈጥራዊ ሓደጋ ኣብ ህይወት ሰብ ዝወረደ ጉድኣት እኳ እንተዘየለ፣ ኣብ መንበሪ ኣባይቲ፣ ትካላት ትምህርትን ካልእ ትሕተ ቅርጽን ዕንወት ከም ዝሰዓበ ግና ተገሊጹ። ክኢላታት ስነ ምድሪ ፈረንሳ እቲ ምንቅጥቃጥ ዳግማይ ክኽሰት ከም ዝኽእል ብምእማት ኣብቲ ከባቢ ናይ መጠንቀቕታ ኣዋጅ ኣመሓላሊፎም ኣለዉ። ኣብ ፈረንሳ ሓደጋ ምንቅጥቃጥ የጋጥም እኳ እንተኾነ፣ ልዕሊ 5 ሬክተር ክኽሰት ናይ ፈለማ ምዃኑ ጸብጻባት ይሕብሩ። ዝኸበርኩም ተኸታተልትና፣ ዜና ንምፍጻም ኣርእስታቱ ከዘኻኽረኩም። ኣብ ዞባ ሰሜናዊ ቀይሕ ባሕሪ ልዕሊ 10,000 ስድራ ስውኣት ልዕሊ 340 ሚልዮን ናቕፋ ደበስ ተኸፊሉ። ኣብ ከተማ ኣስመራ መዓስከር ደንደን ዝርከቡ ተኣለይቲ ስንኩላን ሰማእታቶም ብሓበን ዘኪሮም። ማሕበራት ተጋደልትን ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎትን መደባት ዝኽሪ ሓበን ኣካይዶም። ኣብ ህንዲ ምስ ማዕበላዊ ዋዒ ብዝተኣሳሰር ምኽንያት ልዕሊ 100 ሰባት ከም ዝሞቱ ተገሊጹ። ኢራንን ኡዝበኪስታንን ኣብ ዝተፈላለየ ጽላታት ዘተኮረ 10 ስምምዓት ከም ዝኸተማ ኣፍሊጠን። እስራኤል ኣብ ምዕራባዊ ገማግም ልዕሊ 4500 ሓደስቲ ኣባይቲ ክትሃንጽ ወሲና። ንሰዓት ዝተዳለወ ዜናዊ መሰናድኦ በዚ ተፈጺሙ። ምስ ተረፉ መደባትና ክንሓድገኩም ብወገንና ብሩኽ መዓልቲ።